محدث استراتيجيكاوي كيدانات redrawing alliances كم بحدش أب تجراي بحدش من قدنا تسرحلو زركب كونتاتيو حدا جزء سعرتي ويك أتعودتي حدش نجري يجورون يوم نجرات بحدش من قد يوم زجورهم زبل أبها على شيب كيرانيرو يكانوا ينابز بهالمصحفو مالتي أبز حجي ساعتون كوم إيو دارجا زرق زلو مالتي أتوم زتصون إحنا جراتسي نمنتاي بحدش من قدي زين كايروم بزبل أب مأخلاي منجستي أب منجست تجراي أب منجست إرتراب تقلال أبزوم سلست يوم حيلتات إلونا افتقرن أفريقيا زرق زلو حدش تريئو زي كونس بحدش من قد زمت تريئو صمدو كلاتنا نفولت تاريخي صمدو ناي حزبتات ويكا سلام وركب حزبتات بزبل زجمره ጉዳይ ኮይኑ ኣብ ዝተወሰነ እዋን ከዓ ማእኸላይ መንግስቲ ንምቋም ወይ ከዓ ማእኸላይ መንግስቲ አንጻሩ ኮይና ንምኻደሲ ናይ ሓበራዊ ስግኣት ስለ ዘለና ንሕና ንስኹም እንተተዓሪቕና ወይ ከዓ ሓበራዊ ናይ ሰላም ኩነታት ፈጢርናስ ንኻሊእ ውግእ እንተተዳለና እንታይ ይመስለኩም ዝብል ጽምዶ ኣሎ በዚ ከዓ ሕቶ ወደብ ዓሰብ ኣሎ እዚ ሕቶ ወደብ ዓሰብ ብፍላይ እውን ነቶም ሓይልታት ኣምሓራን ሓይልታት ኦሮሞን ነቶም ኮርዮም ዝጸንሑ ካልኦት ክፋላት ኢትዮጵያን ናብ ሓደ ሓሳብ ክረቡን ብሓደ ሓሳብ ከድምዑ እንድሕር ደኣ ዝድለ ኮይኑ እዚ ከም መለኮታዊ ሓይልን መለኮታዊ ድልየትን ኣምሲልካ ወይ ከዓ ኣርኢኻ ነዚ ህዝቢ ብዝተፈላለዩ መራሕቲ ሃይማኖትን ካህናትን ፓስተራትን ጌርካ ነቲ ጉዳይ ሓፍ ኣቢልካ ኣብ መንጎ ኣስመራን ኣብ መንጎ ኣዲስ ኣበባን ዘሎ ክፍተት ናይ ምስባሕ ከይዲ ቀጽሎ ኣቢሉ ውሽጣዊ ምክፍፋል ማለት እውን ጀነራላት ትግራይሲ እከለ ንዓይ ክንድሕፃብ እግሪ ኣይበፅሕን እዩ أنا بكي تواجي أمبر ناي وجه خلت على لودو زبل وجعي استسبابر متأممان برجين حمودون حزب تجراين أبزنا يلوم عند جداي كابز جسسو نجارات يوم مالتيو سلازين الشانل زي حدثنا نحرق لكم نسخاتكم سبسكرايب بمقباركم كتصنبروا بدعم زجرم علالات وقعتات سلازلو مالتيو نحرق أنا باراتكم يمكن مسكنا بريت خصدكم بسامسون كجمري سامسون زحيل سوون سلازخونا سامسون مالتيو سرعات إساس نمحران راسلت أنا أمحرا كأ معرب تجرايناتنا أيو زبلون تخوينهم سرعات هوات كأم سرعات إساس أنت تمحاز يوم هوات كأ معرب تجراي كن مرسو إنا زبلون تهاليوم سرعات إساس نحوات معرب تجراين ختموا له سيف كرلهم دو أنت فكر لهم كفانو أنت يخونوا سلي سرعات إساس زيت فأنا يوم تخولفنا زبالة سرعات كانوا فانو نحوات كقدم يلكام حساب يوهنتيو سلي هزب تجراي حدنتو كتنكري جب أمبر أب جدا إسياس صمدو تاتو نسي كأمن يبولون زبل ناي سامسون حاوري إيتو مالتيو بالتعمي يغني اللي كبرتي هذا اللي يقبل كازد اللي حيلة أتصبها ذهب النرئيتو when politics loses its performance it will be not better than dead tissue كم زموته وحيو بحث يروحون قلت أنغئلنا مالتي كم زموته سيلمبر كأمن اللي على زخنا عقمي يقولون نحرد performance زي بالخوينو كأ perform زي جبر نحرد أخوينو perform مالت زير أنت خوينو تسيتات وأمريت زي تكبرون زي الرأي نحرد أخوينهم زموت أيو نخبليو حسابو قليش اللي زلوا مالتيو بتعم أزيو زجرم حسابوني كتصل بلا بظهركو مدهن نجوسة ذهبت النزاري توزي أخو دا مالتيو سلام شدن زنجعي أتي انكو عسم أخوا I like how you summarize and interpret ideas keep it up لايك أجرات الليلة أزوم كميكي تجراي زبلو human rights يفلتو دخون وي نايبون من نهبو كوينو وميو ككند أدو نايني بيتا سبوزت إيقو ناعها أيتفلت إن ليك بونكون زردو أنت هاليو بدن بقليس كالميخا a person who turns 18 they are legally considered an adult and parental guardianship ends an 18 years old adult has autonomy over their personal lives communication medical decisions, finances. They doesn't have to share where they are going, what they are doing, or who they are with. This is human rights fundamental autonomy. كتب الجليس أتلي الله مالتي. هاي مالتيو. أحد ربي لع ود 18 عامت نبي يغير مسماني بلع أنت يغيروا لما أنت بحليفو زبل قدا يكون مهناتو parental guardianship ends أو 18 عامت وي ناي parent ويك أنا معبيها ويك أنا كالي إسب حلاف الناس تهاو بالعلي خنا موجزيتسي وديها لها بدحريو نسخة هندو بصح حسابيها ولدنا خا يمسلو كويم أبكند بصح ولادك أي تم حالي ولو هاي مالتي ترجمو بصح ولادك سي حما أي جبرن الكون كتعرفوا اللي تغلن حما أي جبرن زودي أنا نديز فلط اللي الكون كم هتجبر أي تغلن أبكند بصح ولادك
ኣይትምሓል ይብሉ እዮም ወለድና እንታይ ማለት እዩ ዝበፅሐ ውላድ ኩሉ ይፈልጥ እዩ ከም ማለት እዩ ሶታ ምስላ ነታ ኮሜንት ኣጸቢቓ ተጎልብታ ነገር ስለ ዝኾነት በዚ ነገረኩም ዶ ናብቲ ሪድሮዊንግ አሊያንስስ ወይ ከዓ ምሕዳስ ኪዳናት ስትራቴጂካዊ ኪዳናት ዝብል ጉዳይ ቪድዮና ክንሰግሪና ካብቶም ሓድሾምሲ ሓድሽ መልክዕ ቅርጽን ምስ መንየ ዝተሓባበር ዝብል ቀይሮም ናብ ውሽጢ ማእኸላይ ካብ ማእኸላይ መንግስቲ ትእዛዝና ዝውሃበና ነይሩ ሕጂ ግን እንሆ ኣብ ትሕቲ ጻድቃን ይኹን ኣብ ትሕቲ ጌታቸው ኣይን እዘዝና ሕጂ ናብ ትግራይ ተመሊስ ኣለኹ ካብ ዝበሉ ሸዊት ቢተው ብሸዊት ቢተው ንጀምር ማለት እዩ ሸዊት ቢተው ምስጢር ቃል ይዕለ ይባይዘይ ክትሰምዑ ኢኹም ልክ ዝንሎኔና ሻዕቢያን ልክ ነው ይብሉና ነይሮም እዮም ወስተንፈረንኩም ነርና ኮይና ሕዝኒ ግን መዋጾ ሕግዘኩም ዝብለካ ኣካል ተመጺስ ቶም ፌደራል ኖዙል ዝብታ ጽምዶ ትባሃሉ ጸልዋ ዘለው ሓጋዝና ክንእስሞ ሓንቺ ጠቅላ ክንጠፍ እዩ ቅድሚ ኣይ ቋርጽን ብልጽግና ንምንታይ እዩ ንዓና ከም ተጋሩ ይጥፈና ቀጽል ኤርትራ ከም ኤርትራ ይጥፈው ምን ሓረክ ጥፈው ሰባይ ሕዝ ሰብታይ ለኪ ዓሰብ ተዝሒ ዝወስ ዓሰብ ተሕዝ ንትግራይ ክንዲ ጠቅምኒ ወይ ንኢትዮጵያ ጠቅምኒ ወይ ብለኪ ቀዳማይ ነጃ ኣነ በኸምናት ይኸውት ኣለሁ ዓሰብ ማንዲት ይብልና ዓሰብ ናይ ምሕታትና ዋናይ ሰብ ስልክ ዓዲ ኺድካ ሓፍክ ተወስተ ለኸ ክዋገክ ወይ ኣድመር ክዋገክ ወይ ህዝቢ ኮይ ይውዳእ ባይዘ ወይ ህዝቢ ይውዳእኒ የብልና መሬት ማዓዚ ዓሰብና ነኾን ዝፈል ስፔሻሊ ትብልጽግና ሽዳን ከጥፈና ዝደክም ዘሎ ቶም ተጋራው ሕቶ ተዙል ዘሎ ይዘና ደም ዘሎ ዝገርምኒ ማለት እዩ ከም ዘለና ጻድቃን ኣብ ኩሉ ዝኣቱ ስራሕቲ ፌል ክገብር ገይሩ ወይ ፌለርቲ ዝኽተሎ ሰብ እዩ ቀርታ ውናቱን ጨውይዎ እዩ ናይ ውናት ዝነበረ ቃልሲ በዓልት በትሊቀ መንበር ገይሩ እዩ ጻድቃን ጨውይዎ ኣብይ ነይሩ ኣብቲ ሓራመርት ኣትዩ ነይሩ ደጀን ሓራይ ካብታ ዝሰማዕኹም ሓንቲ ወሳኒት ምስጢር ትበሃል ኣብ ዘን ክልተ መዓልታት ሪድሮዊንግ አሊያንስስ ካብ ዘለዓልኩ ምሕዳስ ስትራቴጂካዊ ኪዳናት ዝብል ቶፒክ ናይ ሎማ ዓንቲ ቪድዮ እቲ ሓንቲ ናይ ሸዊት ቢተው እያ ሸዊት ቢተው ዝብሎ ዘሎ ጉዳይ ንሕና ኣይምሕረናን ማእኸላይ መንግስቲ ንዓናውን ኣይምሕረናን ኤርትራውን ኣይምሕራን ነምሓራውን ኣይምሕሮም ስለዚ ንኹላና ዘይምሕረና እንተኾይኑ ኣቐዲምና ከምዚ ዓይነት ስምምዓት ጌርና ክንዋጋእን ክንቃለስን ኣለና ብፍላይ ከዓ ንበዓል ጻድቃን ምኽታልን ከም በዓል ጻድቃን ዝኣመሰሉ ሰባት ምኽታልን ፌይለር ማለት ፌይለር ድሕሪኦም ናሰዓበ ዝብሎ ማለት ውድቀት እዩ ድሕሪኦም ስዕብ ፌይለሪቲ ዝበሃል እንግሊሽ የለን ኤንዌይስ ግን ፌይለር ዝበሃል ቃል ድሕሪኦም ናሰዓበ ዘትከኾም ማለት ብውድቀት ዝሕመዩ ብውድቀት ዝፍለጡ ሰባት ውድቀት ዘማእዝኖም ሰባት እሲ ከመይ ገርና ንምራሕ ባኣቶም ይልና ኢና ናብዚ መጺና ዘለና ክንቃለሲ ዝግባአና ኣብዚ ጉዳይ እዚ ጽምዶስ ሌጂቲሜት ከም ዝኾነ ነገር ዝቕበሎ ዝብል ጉዳይ እዩ ብፍላይ ከዓ ንጻድቃን ዝወቕሰሉ ዘሎ ጉዳይ ኣብሎ እቲ ውሽጣዊ ዘይምትእምማን ከም ዘለዎ ዓንቶ ነጊረኩም ነይረ ኣብዚ እዩ ቀጺሉ ማለት እዩ ውሽጣዊ ሕርክርካት ምህላው ጻድቃን ጀነራል ጻድቃን ናይ ውናት መራሒ ዝኾነ ኣይተ ደጀን መዝገበ ወይ ከዓ ዶክተር ደጀን መዝገበ ቅረታ ዶክተር እዩ ንዕእሲ ጨው ወሲድዎስ ኣብ ሓራ መሬት እውን ሓላፊ እዩ ነይሩ ኣብዚ ክመጽእ ከለው ንሲ ከምኡ መራሒ ውናት እዩ ነይሩ ብኻሊእ ባህላ ለይቲ ወንጌል ቀትሪ ኦሪት እዩ ነይሩ ከም ኒቆዲሞስ እዩ ነይሩ ማለት እዩ ጋጠቦይ ሓራይ ጽቡቕ ሓሳብ እዩ ትግራይ ቴሌቪዥን እዚ ማለት ባዕሉ ትግራይ ቴሌቪዥን ኣይኮነን ሰጋር ትግራዋይ ዝበሃል እዩ ትግራይ ቴሌቪዥን ኢሉ ኢኻ መወፂ እዚ ከዓ ማለት እዩ ግን ንዕኡ ኮት አንኮት ገይሩ ክልተ ፎቶታት እውን ወሲዱ ሓደ ናይ ዓፋር ቱጃር ኣብ ማእኸል ዘለዎ ፎቶ ደጀን መዝገበ ናብ ሓራ መሬት ወፂ ነይሩ እዩ ሸዊት ቢተው ናብ ትግራይ ካብ ዝምለስ ጀሚሩ ምስጢራት ሓራ መሬት ምቅላዕ ቀፂሉ ኣሎ ሕጂ ድማ ሸዊት ምስ ብራኸ ሸው ኣብ ዝገበሮ ጻንሒት ደጀን መዝገበ ናብ ሓራ መሬት ወፂ ነይሩ እዩ ክብል ኣቃሊዑ ኣሎ ክብል ፎቶታት እውን ክልተ ፎቶታት ቅድሚ ቃልሲ ዝነበረ ድዮም ገለ ኣይፍለጥን ኤኒዌይስ ግን እተን ፎቶታት ሕጂ ዝተሰኣላ ፎቶታት እየን ዝመስላ ኣብተን ፎቶታት ዘሎ ስእልታት ክልተ ስእልታት ምዃነን ይፍለጥ ኣየን ተንገልጠ ስእልታት ከዓ ኣሬንጅመንት ቀይሮም ዝተሰኣልዎን እዮም ወል ከም ክንሪአን ከለና ኣብዚኣ ዘሎ ተቃላሳይ ኣብዚኣ እውን ኣሎ እዩ ተመሳሳሊ እዩ እቶም ሰባት ኣብ ላዕላይን ኣብ ታሕታይን ዘለው ተኸዳኑ ሓንቲ እያ ኣብ ላዕሊ ተኸዲንዋ ዘሎ ብታሕቲ እውን ናይ ሸዊት ዝመስል ካልእ ንዑ ሸዊት ዝመስል እውን ካልእ ሰብ ከም ዝነበረ ሕጂ ሙሱ እዩ ነይሩ መቃልስቲ እዩ ነይሩ ማለት እዩ ብኻሊእ ባህላ እታ ሚሽን ሒዞማ ናብ ሓራ መሬት ወፂኦም ነይሮም ግን ካብ ሓራ መሬት ከዓ ኣይትጠቕመናን ኢሎም ኣብ ውሽጢ ኮይና ክንቃለስ ብዝብል እዮም ሒዞማ መፂኦም ኢልና ዶ ክንግምት ከምኡ እዩ ማለት እዩ ካብቲ ዘለዓልኩኹም ሓደ ካብቲ ዝነገርኩኹም ወሳኒ ነጥቢ እዚ ጉዳይ እዚ እዩ ሕጂ እቲ ካልእ ጉዳይ ኣነ ዓሻ እየ ኣነ ኩ ዓሻ እየ ኣነ ብጣዕሚ ኢኻ ተጉሄኒ ዘለኻ 1.4 ሚልዮን
ኣብ ትግራይ ንዘለዉ ዝእሰሩ ሰባት ፍላይ ምሳና ኮይኖም ዝሰርሑ ግን ዝተኣሰሩ ናይ ሻህን ዳሃብ ካፍታሕዮም ፖለቲካ ብቅርሺ ስራሕ ንሕጊ ብቅርሺ ጠምዘዞ ኢኻ ጉቦን ግዕዚናን ኣላምዶም ኢኻ ኢለ 1.4 ሚልዮን ሂበዮ ነይረ ንሸዊት ወድራያ ኢኹም ዝብል በሊዕወን ኢሉ ካብ በላዓ ተቐቢሉ በሊዕወን anyways ንምንታይ እየን ተዋሂበን ነይረን ተን ቅርሺ ከምዚ ናይ ይሁዳ ቅርሺ ነይረን ናይ ሓሶት ስራሕትን ሰርሓ እየን መፅአን ነይረን ንዝተኣሰሩ መፍትሒ ገለገለ ናይ ሻህ እንዳበልካ ናይ ሻህ ማለት እንታይ ማለት እዩ ብኸምዚኦም ንወድኹም ዚኦም ዝኣመሰሉ ነገር እንዲ ዓዲ ትባላሾ ግን ንስማዕ ያስኪ ባይዘወይ ሓደ ነገር ትሕዘብ ልበካ እሺ ብማእኸላይ ዘዋ ወኪሉ 1.4 ሚልዮን ሆያን ንዝእሰሩ ንጹሃት ተጋሩ ተኸባቢ ናይ ሻይና ከፈልካ ተውጾም ቃልስ ዝደልዩ ናሰፈርካ ተሰዶም ዝኾነ ይኹን ቃልሲ ምንቀሳቀስ ኮን ብኣክሽን ፕላን ናገርካ ተሰርሐለን ኢለ ሆዩ ንባዕሉ ኦኬ ንጹሃት ይባርበር ጥያቄም ሓራይ እዚ ናይ ሕቶ ባሕሪ ሕቶ እዩ ናይ ባሕሪ ናይ ወደብ ዓሰብ ሕቶ ኩሉ ግዜ እንዳመፀ እዩ ብምንታይ ሕጂ ዓበይቲ ሰባት ኣብ ዝተረኸብሉ ማሕበረሰብ ናይ ምንቃሕ ምክንያቱ ትሕቶ ነቲ ማሕበረሰብ ሲሂብካ እቲ ማሕበረሰብ ናብ ሓደ ናይ ምውዳብ ስራሕ ስለ ዝኾነ መራሕቲ ሃይማኖት እውን ብተመሳሳሊ ከምኡ ዓይነት ብፍሉይ እውን ከዓ ማለት እዩ ከምዚ መለኮታዊ ውህብቶ እዩ ዝብል ዲቫይን ኢንተርቬንሽን ከም ዘለዎም ሲልካ ናይ ምርኣይ ካልኦቱን ጉዳያት ኣብዚ ከምዚኦም ዝዓስሉ ሓሳባት በዚ ጉዳይ እዚ ዝተለዓለ ለምቅን እንትውጋዕ ሰሚዕኹም ይኹም ብዛዕባ ወደብ ዓሰብ ብወገን ኢትዮጵያ ማለት እዩ ማእኸላይ መንግስቲ ዝገብሮ ከምዚ ዓይነት ዝበሉ ስራሕቲ ኣለዉ ዋላ ኣዚዝዎም ዲ ዘይኣዘዞም እውን ተፈተውቲ ኢና ባህልትን ዓቕመለና እዩ ዝበሉ ኣብ ዝተፈላለዩ ቦታታት ዝርከቡ እውን ነዚ ሕቶ እዚ በብዝተፈላለዩ መንገዲ ናይ ምስራፅ ስራሕቲ ገለ እዩ ማለት እዩ እዚ ካብኣቶም ሓደ እዩ አሁን ሳይሆን ቀደም ሲልም ስናነሳው የነበረ ጉዳይ ነው ግን ለምን እንደሆነ አናቅም ታፍኖ ተድበስብሶ እናውቅላቸዋል የሚሉ መሪ የነበሩ ማለትም በኢህአዴግ ወያኔ የተሰጠ ወደባችን ጉሮራችን የታነቀ ነው ስለዚህ አሁን የኢትዮጵያ ህልውና ጉዳይ ስለሆነ ወደብ ማጣት ማለት 135 ሚሊዮን የሚያክል ህዝብ ይዘን የራሳችንን አተን ጉሮራችን መታነቅ የለበትም ስለዚህ የታነቀ ጉሮራችንን ማላቀቅ አለብን 130 ሓራይ ዝተሓነቀ ጎሮሮ እዩ ዘለና ዝተሓነቀ ጎረቤትና ጎሮሮና ክንምልሶ እንድሕር ዳኣ ኮይና ነዝወደብ ክልወና ክእል ኣለዎ ዝብል ሕቶ እዩ ዘለዎ ሰብኣይ ሓላፊ ናይ ምክልኻል ሓይሊ ምክልኻል ሓደ ዝኾነ ማዕረግ ከም ዘለዎ ይረአ እዩ ማለት እዩ ካብቲ ኮኸባቱ ገለ ሓሳባቱ እንታይ ዝብል ሓሳብ እዩ ግን ዘለና ኣነ ብወገነይ 130 ሚልዮን ስለ ዝኾንካ ሌጂቲሜት ሕቶ ተዘይኮይኑ ሕቶኻ 200 ሚልዮን ኩን 4 ሚልዮን ኩን እዚ ዝምልከቶ ኣይመስለን ንዝኾነ ትኹን ዓዲ ግደፍዎም ኤርትራ ካልእ ዓዱና ይምልከታኒ ማለት 500 ሚልዮን ብምዃንካ ክትረክብ ስለ ዘለካ ኮንካ ክትረክብ ዘለካ ብቁፅሪ ህዝብኻ ባሕሪ ትረክብኻ ዝበሃል ነገር የለን ግን ሓንቲ ዓዲ እንድሕር ዳኣ ጎረቤት ናይ ሓንቲ ባሕሪ ዘለዎ ዓዲ ኮይኑ ስምምዕ ኣለዋ እታ በዓልቲ ባሕሪ ዝኾነት ወይ ከዓ ወናኒት ናይቲ ወደብ ዝኾነት ዓዲ እንድሕር ዳኣ ፈቂዳ ብዝፈቀደትላ መሰረት ጥራሕ እውን እንተይኮነት ስምምዓት እንታይ እዩ ነተን ናይ ባሕሪ ኣክሰስ የብለን ዓድታት ሲ ባሕሪ ክህልዎን ናይ ምግባር ስራሕ እዩ ሕጂ ኣብ ናይ ኢትዮጵያ ኣዝዩ ኮምፕሊኬትድ ዝኾነ ነገር እዩ ናይ ብሓቂ ክንሪኦ እንተኮይና ማለት እዩ ኮምፕሊኬትድ ዝኾነ ነገር ዝገብሮ እንታይ እዩ ብወገን ትግራይ እዚ ባሕሪ እዚ ናተና ኣይኮነን ብስሩ ንሕና ሕቶ የብልና ዋንነት የብልና ዝብሉ መናእሰይ እውን ተፈጢሮም ንዓና ይምልከተና ንኣብነት ሸዊት ካብ ሰማዕኹም እዩ ተጋሩ ኣይምልከትን እዩ እቲ ባሕሪ ሲ ክሎዝድ ፋይል እዩ ዝብል እዩ ይምልከቶም ዲ ይምልከቶምን ታሪክ ስለ ዘየንብቡ እምበር ብታሪካዊ ትሕዝቶ እንተጋሩ ይምልከቶም እዩ ብታሪካዊ ትሕዝቶ ንኢትዮጵያውያን ይምልከቶም እዩ ስለዚ ካብ ኩለን ኣብዚ ቀርኒ ኣፍሪካ ካብ ዘለዉ ዓድታት ዝተፈላለየ ናይ ባሕሪ ኣውትሌት ኣለዎን ኩለን ተን ዓድታት ማለት እዩ ድሕር ዳኣ ኬንያ ርኢናያ ሞምባሳ ኣለዋ በርባራ ኣለዋ ንሶማልያ ድሕር ዳኣ ርኢናያ ማለት እዩ ሞቃዲሾ እውን ኣለዋ እዩ በቲ ሓደ ወገን ፖርት ንኤርትራ ድሕር ዳኣ ርኢናያ ንኣብነት ናይ ባዕላ ዝኾነ ናይ ምፅዋዕን ናይ ዓሰብን ክልተ ፖርታት ኣለዋ ዝሃነፀቶ ማለት እዩ ዘማዕበለቶ
እንድሕር ደኣ ንጅቡቲ ርኢናያ ከምኡ ብተመሳሳሊ ናይ ባዕላ ዝኾነ ናይ ጅቡቲ ወደብ ኣለዋ ማለት እዩ ሕጂ እዘን ዓድታት እዚኣተን ክጥቀማ እንድሕር ደኣ ኮይነን ስሙዝሊ ክጥቀማ እንድሕር ደኣ ኮይነን ባሕሪ ካብዘን ዓድታት እዚኣተን ዋላ ኢቭን በትሕግን በተስምምዕን ንኢትዮጵያ ክዕርፍ ዝኽእልን መልሲ ክህብ ዝኽእልን ሕቶን ተሓቲታ ኩለን ክምልሳላ ዝግባእ ነይሩ ምክንያቱ ትሕጊ ባሕሪ ተዘይተመሊሱ ንዓቶም እውን ጣጣ ክመፆም ስለ ዝኽእል ማለት እዩ ሓደ ሕጊ ባሕሪ ናይ ምውናን ወደብ ዓሰብ ናይ ምውናን ሕቶ ንኢትዮጵያውያን ሕጂ ዝተፈጠረ ነገር ኣይኮነን ቅድሚ ሕጂ እውን ብታሪኾም ዝፈልጥዎን ኢዳእታውነት ዝነበሮም ህዝብታት እዮም ኣብቲ ወደብ ዓሰብ እዩ ኣብቲ ምፅዋዕ ኣይበልኩን ኣብቲ ዓሰብ እየ ዝብል ዘለኹ ምክንያቱ ናይ ኣውሳ ዝበሃሉ ስቴትስ ኣውሳ ድማ ዓፋር እዮም ነይሮም ህዝብታት ዓፋር ከዓ ካብቲ መብዛሕትኡ ናይ ኪንግደም ኦፍ ዓፋር በትሽዑ ዝነበሩ እዋን ማለት እዩ ሕጂ ገለ ክፋሉ ናብ ኢትዮጵያ ኣትዩ ዘሎ ገለ ክፋሉ ንጅቡቲ ዝኸደ ገለ ክፋሉ ንኤርትራ ዝኸደ እዩ ሶ ዋንነት ናይዞም ህዝብታት እዩ ካብዞም ክልተ ናይ ሃውሳ ስቴት ቆልዑ ዝኾኑ ማለት መራሕቲ ዝኾኑ ክልተ ማናቱ ኣሕዋት ዝተሸጠ ወደብ እዩ ዝተሸጠ ወደብ ከዓ ምስተገዝአ ድሕሪ ምግዝኡ ናብ ኢድ ጥልያን ዝኣተወ እዩ ማለት እዩ ጥልያን ከዓ ምስ ኤርትራ ሓዊሱ ዝገዝኡ እዩ ሶት ጉዳይ እዚ እንድሕር ደኣ ርኢናዮ ብታሪክ በዓል ኣሉላ ኣባነጋ ንምንታይ እዮም ኣብቲ ባሕሪ ከይዶም ዝሞትሉ ነይሮም እንድሕር ደኣ ተባሂሉ በዓል ሃፀይ ዮሃንስ ነቲ ባሕሪ ንምንታይ እዮም ዝደልይዎ ነይሮም እንድሕር ደኣ ተባሂሉ ቅድም ኢሉ እውን ዝተፈላለዩ ማለት እዩ ናይ ኦቶማን ታርኪሽ ይኹን ናይ ካልኦት ኣካላት ነዚ ባሕሪ እዚ ንምንታይ ደልይዎ ነይሮም ተባሂሉ ማይ ዝሓዘን ናይ ባሕሪ ኣውትሌት ዝሓዘን ሓያል ናይ ንግዲ ምዕባለ ኣለዎ ሓያል ምዕባለ ክመፅእ እንድሕር ደኣ ኮይኑ ከዓ ክትነግድ ክትክእለለካ ስለ ዝኾነ እዩ ስለዚ ኢንተርናሽናል ትሬድ ዝግበር ኦቨርሲስ ንዝግበር ንግዲ ነዚ ዓዲ እዚኣ ባሕሪ የድልያ ዶ ኣየድልያን ዋላ ሓንቲ ሕቶ ይኮነን ማለት እዩ ምክንያቱ ምስ ታሪኻዊ ኣጠቃቅማ ተታሒዙ ምስ ኤርትራ ምስ ነበራ ምሕዝነታዊ ርክብ እውን ይኹን ናይ ሓድነት ስራሕትን ርክባትን እውን ተታሒዙ ከምቲ ክኸድ ከሎ 1991 ዓመተ ምህረት ፕሬዚዳንት ኢሳያስ እንድሕር ደኣ ደሊኹም ክትጥቀምሉ እንትኮይንኩም ናይ ሓባር ኢንፍራስትራክቸር ክንሃንፅ ኢና ናይ ሓባር ስምምዓት ክንክትም ኢና ወይ ከዓ ፅሒፍና ክንፍርም ኢና ሽዑ ከዓ ናይ ሓባር ትሕተ ቅርፂ ጥራሕ ዘይኮነስ ናይ ሓባር ሓለዋን ድሕንነትን ኣብቲ ባሕሪ ክህልወና እዩ ኣብ ዝደለየቶ ነቲ ዓዲ እዚኣ ክፉት እናበለ ይፀኒሑ ይኸይዱ ድሕራይ ግን እቶም ፀገማት ካብ ዝውሽጢ ዓዲ እውን ዝመፁ እዮም ማለት እዩ ናይ ምጉባጥ ድሌታትን ተሪኦታትን ስለ ዘለዉ እዮም እቲ ዓዲ እውን ክትፈቅድ ዘይከኣለት ኢለ እየ ዝግምት ማለት እዩ ብከምዚ እንተቐፂሉ ናብ ሓይሊ ክኸይድ ብሓይሊ እንተኮይኑ ከዓ ናብ ውግእ ክምርሕ ብውግእ እንተኮይኑ ከዓ ሕጂ እውን ናብ ማዕቐብን ናብ ምፍርራሕን ወይ ከዓ ናብ ጠጠወብሉ ወይ ድማ መወዳእታ ኣነኮ ዝዳንየኒ የብለይን ናብ ዝብል ናይ ምድፍፋእን ናይ ጎንፂ ኤርያ ናይ ምፍጣር ስራሕን ቴርሞይል ኤርያ ዝበሃል ኩሉ ግዜ ጎንፂ ዘይፍለዮ ከባቢ ናይ ምፍጣር እምበር ዋንነት ባሕሪ ተረጋጊፁ ብሰላማዊ ንግድታት ኣብ ክልተ ዓድታት ሓቢረን ሓልየንኦ ንዝግበር ነገር ኣበርክቶ ኣለዎ ኢለ ግን ኣይኣምንን ማለት እዩ እዞም ኩሎም ኣቕልል ኣቢለ ዝገለፅክዎም ሓሳባት እዮም ንዓኻትኩም ይበርህኹም ይኾኑ ዝበልክዎም እዮም ማለት እዩ ናተይ ቅዋም እውን ኣብዚ እዩ ዝረግፅ ብሰላማዊ መንገዲ ተሓታቲተን ዘን ዓድታት ናይ እንካን ሃባን ናይ ስምምዓት ከቲመን ናይ ጉልበት ናይ ኢነርጂ ናይ ታሪክ ናይ ዝተፈላለዩ እንካን ሃባን ዝበሃሉ ዓቕምታት ናይ ማንፓወር ክኾኑ ይኽእል ዝተፈላለዩ ስምምዓት ፈሪመን ተዘራኻኸባ እቲ ኣብ መንጎ እዚ ዝመውት ህዝቢ እንተዘድሕን ፅቡቕ እዩ ምክንያቱ እቲ ዝመውት ይፈልጦ እየ ማለት ሕፅረ ኣቢለ ኣብ ዓይንየ ዓይነዘ ንየው ነጀው ዘይበለ ዝመውት ትግራዋይ ስለ ዘሎ እዩ ሚልዮን እዮም 10 ሚልዮን ንኤርትራ ውሕጅ ሰዲደ ብውሕጅ ግሒጠ ባሕሪ ክወስድ ክንዱስ ዝኣክል ላዕላውነትካ ትደፍር እንተኮይና ኣብ ልዕሊ ኢትዮጵያ ክዘምት ዝኽእል ሓይሊ ሕዚ ናይ ትግራይ ሰራዊት TDF ከም ዘለዎ ናይ ኤርትራ ሰራዊት ከም ዘለዎ ስጋኣት ስለ ዝኾኖም ናይ ግድን እዩ ፈተው ፀልኡ ኣብይ ኣሕመድ ወራር እንተፈፂሙ ሕዚ እንደውም ወራር ንኸይፍፀም ክከላኸል ክኽእል ኣሎ በጃኹም ግደፉ ሰላም እየ ዝደሊ መሓሩ ንኽብል ክኽእል ኣሎ እንተዘይኮይኑ ንሕና ሕዚ እንተጀሚርዎ ከይብሉና ዝበሃል ነገር ኢና ክንደርብ ዘለና ድሮን ኣምፂኦም ካብ ስዑዲ ከይብሉና ድሮን ረኺቦም ካብ ግብፂ ከይብሉና ከም ዝበሃል ነገር የለ እንተሓንፊጥና መሰል ዓርሰ ውሳነና ክነኽብር ናይ ግድን ክጅመር ክኽእል ኣለዎ ዝብል ትግራዋይ ክህሉ ክኽእል ኣለዎ የኢትዮጵያ ሓራይ ሕጂ ኣብዚኣ እንታይ እዩ እንድሕር ደኣ ተንኪፉና ንበይንትና ይትንክፈናን እዩ ክልተ ሓይልታት ኢና ዘለና ዝብል እዩ ወል ከምዚ ኢልና ምስ ቀፀልና እንተዘይተንኪፉና እንታይ ኢና ንኸውን ንኣብነት ተተንኪፉና
ምክንያቱ ንክልታና ስግኣት ስለ ዝኾነ ንክልቲአን ዓድታት እሲ ስግኣት ስለ ዝኾነ ክንዋጋእ ኢና ተዘይተንኪፉና እንተዘይተንኪፉና ንንበዓልትና እውን ክንተናኸፍ ክንክእል ኢና ማለት እዩ ንምንታይ ሕጂ ኣብዚ ዘይተፈትሐ ዝፀንሐ እውን ሕጂ እውን ንፈጥሮ ዘለና ንቐፃሉ ንፈጥሮ ዘለና ፀገም ኣሎ ኢለ እየ ዝኣምን ኣነ ሓንቲ ዓዲ መንገዲ ብተኣክል ዝኾነት ንእሽትለይ መስመር ቅይረ ማለት ዕፆ ቢልካ ንስኽሲ ውቅያኖስ ዝኣክል ዓለም ኣይትጥቀምን ኢኸ ኢልካ እንድሕር ዳኣ ገዲብካያ ሱቕ ትብለካ ድያ እዩ ኣይትብለካን እሞ ከዓ ናይ ታሪክ ሕቶታት ኣለዎ ሓቂዶ ኣይትብለካን ዘይብላ እውን ተዝኾኑ እውን ግን ክትፈሓጣጥረካ ነይረ ንኣብነት ኣብዚ ዓለም እዚ ካብ ንሪኦ ዘለና ናይ ተረባሕነት ናይ ጥቕሞ ወዘተ ዝበሃል ዋላ ሌጂቲሜት ይኹን ሓቃዊ እየን በሎ ዝሓየለ ዓድታት ነተን ዝደኸመ ዓድታት እናጎበጣ እየን ሓይለን ዘስፋሕፍሓ ዘለዋ ንኣብነት ኣብዛ ልምቅነ ዝረኣናያ ጉዳይ ናይ ኢራን ሲ እቲ ነዳዲ ንምንታይ ንዓና ዘይኸውን ዋች ሃቭ ኢዝ ኣወርስ እቲ ንስኻትኩም ዘለኩም ናትና እዩ ብዝብል ኣብ ልዕሊ ኢራን እስራኤል ይኹን ኣሜሪካ ኸይዶም ድዋዕዋዕ ንኸብልዎን ኣብኡ ኸይዶም ንኽዋግኡ ዓብዪ ዕድልን ዕጫን ከፊቶም ንህዝብታት ዓለሞ የዋግኡ ኣለዎ ተሳተፉ ምሳና ዘይተሳተፍቲ ኮይንኩም ዝሕልወልኩም እውን የለን ዝብል ኣብ ልዕሊ ዓድታት እውን ከይዶም ኣለዉ እንታይ ማለት እዩ ትርጉሙ እዚ እንተተባሂሉ ምክንያቱ ድለ ኣይትድለ እታ ዝሓየሉ ክእ ዝበለት ዓዲ እንዳተዋግአት ክትነብር እቲኣ ከዓ ንዕኡ እንዳመለሰት ክትሕይል እንዳበለት እንዳተዋቀጣ ክነብራ እየን ማለት እዩ ቋሚ መፍትሒ ኣይከውንን ሕጂ ንኣብነት ሱኢልካ ከም ሸተት ኢልካ ዝኣተኻዮ ጉዳይ ፀኒሕ ኢልካ ውግእ ምስ ተጀመረ ንቅድሚት ንድሕሪት ስለ ዘይትብል ምውግእ ዘይተርፈን እንድሕር ኮይኑ ጭራ ነብረይ ተሓዝ እንትሒዝካ ይትስደድዩ ክንዋጋእ ኢና ኢኻ ክትብል ካብ ከምኡ ምግባር ግን ሕጂ እውን እቲ ቀፃሊ እውን እዋን ዘሎ ጀነሬሽን ክዋጋእ እዩ ተቐድሜና ፀንሑ እንዳተዋጋእ እዩ ነይሩ ንምንታይ ኢና ሰለስተ ግዜ ሲ ብተመሳሳሊ ታሪክ ንዋጋእ ዘለና እንድሕር ዳ ኢልካ ዋላ ሓንቲ ኣፈላላይ የብሉን ቁም ነገር ዘለዎ ስምምዓት ተኸቲቡ ተፃሒፉ ስለዘይፀንሐ እሞ በቲ ስምምዓት መሰረት ዝኸዱ ሰባት ስለዘየለዉ ስምምዕ ቀያዳይ ምዃኑ ስለዘይንኣምን እዩ ስምምዕ ቀያዳይ ምዃኑ ንኣምን እንድሕር ዳ ኮይና ካብኡ ወፃኢ የለን ዓድታት ምስ ተዋግኣ ረብሓ እዩ ውልቀ ሰባት ምስ ተፃረፉ ንረብሓ እዩ ስድራ እውን ዝምዕብሉ ንረብሓ እዩ ማእገር ንክኾነን ዝብል እዩ ንሕና እውን ተተዓሪቕና ማእገር ኢና ንኸውን ንሕድሕድና ማለት እዩ ኦፍኮርስ ትትብሎ ዘለኻ ተተሓባቢርና ማእገሪና እዩ እወ ማእገሪና ድሕሪኡ ኸግን እዩ ንኣብነት ንበል ንማእኸላይ መንግስቲ ክልታና ተሓባቢርና ሰዓርናዮ ዘን what happens ቀፂሉ እንታይ እዩ ዝኸውን ምክንያቱ ንሕና ስዒርናዮ ዓርሰ ውሳነና ኣረጋገፅና ተጋሩሲ ስዒርናን ማእኸላይ መንግስቲ ምስ ኤርትራ ኮይና ዓርሰ ውሳነና ኣረጋገፅና ሃገር ኮና ሽዑኸ ባሕሬን ሓተትን ክንሓትት ኢና ንፅቡሓይቶ ኣደይ በቃ ደይ ዋን ክንሓቶም ኢና ሽዕታ እዮም ክብልና ምሳና እዮም ክዋግኡ ማለት እዩ ንምንታይ ምክንያቱ ኣይትሕቶትና እዩ ክትሕቶ ሕጂ እውን ኣይትሕቶትና እዩ ግባእኩም እንተኮይኑ ሽዑ ዝግባእና ምክንያት የለን ክግባእና እንድሕር ኮይኑ ዘይግባእና እንድሕር ኮይኑ በቲ ክንማጎተሉ ዝግባእና ፖይንት ኣልዒልና ንማጎት ዓድታት ክሰማማዕ ኣለዎን ክጠቃቀም ኣለዎን ክረባብሓ ኣለዎን ጎረቤት ምዃንና ኣይተርፈን ብዝብል እዩ ማለት እዩ በዚ እንተኮይኑ ግን ስምምዕ እዩ እዚ ተዓንቶ ዝነገርኩም እዩ ቸርች እዩ ገፊሕ ቸርች እዩ ኣብ ከምዚ ዓይነት ሓሳባት ከዓ ኣብዚ ማለት ስምዒት ኣሎ መንፈሳውነት ኣሎ ክልቲኦም እዮም ዘለዎ ስምዒትን መንፈሳውነትን ተመስጦውን ኣሎ ተመሲጥካ ኢኻ ገለ ትሰምዕ ኣብዚ ዝሰረፀካ ሓሳብ ከዓ መለኮታዊ ሓይሊ ኣለዎ ኢልካ ተኣምን ኢኻ ምክንያቱ እግዚኣብሔር እዩ ባሕርን ክነምፅል ኢኹና ዝብል ሓሳብ ዘለዎ ሓሳብ እውን ተሓስባን እዩ ዘለዎ ባንዴራ ሒዝካ ነቲ ባንዴራ ትፀሊኻሉ ዓዲ ሓያል ኮይና ትፍጠር ገለገለ ዝብል ስቑኢሉ ምስ ፖለቲካን ሃይማኖትን መርጂ ክኾኑ ከለዉ ዝመፀ ጉዳይ ማለት እዩ ኤዘር ኬዝ ንየማን ንፀጋም የነብሎ ትዘረባ እዚ ጉዳይ እዚ ሲ ነቲ ሕቶ መንፈሳዊ ትሕዝቶ ናይ ምሃብ ጉዳይ እዩ ንምባል ኢለ በሮች ይከፈታሉ ወደቡ ይከፈታል ኢትዮጵያ ወደ ክብር ትገሰግሳለች እጃችሁ ከፍ አድርጉት የኢትዮጵያ በሮች ይከፈታሉ ወደቡ ይከፈታል ኃያል ሆና የተፈጠረች አገር የለችም አገር ኃያል ለመሆን ትፈጠራለች ኃያል የሚባለው አለ ትልቅ ሆና የተፈጠረች ሀገር የለችም ትልቅ ለመሆን ነው ሀገሪቷ የምትፈጠረው አሁን ትልቅ ከሚሆኑ ሀገር መካከል ኢትዮጵያ አንዱ ትሆናለች ስለዚህ ሓራይ ሕጂ ኣብዚ ዘሎ ተሓሳስባ እንታይ እዩ ክዋቅዓካ እንተሎ እዩ
ፕሮፌሽንካ ትውልድኻ ክእለትካ መራሒ ሃይማኖት ምዃን ፖለቲከኛ ምዃን ነይሩስ መራሒ ሃይማኖት ክትኮን ከለኻ እዩ ከምዚ ዓይነት ዘረባታት ትዛረብ ሓያል ኮይና ዝተፈጠረት ዓዲ የላን ሓያል ኮይና ዓድታት ዝፍጠራ ሓያላት ንኾና እየን ብዝብል እዩ እወ እቲ ሓቂ ንሱ እንድዩ ግን እቲ ታሪኽካ ንስኻ ናይ መንግስቲ ሰማያት ንስኻ ዓለመይ ኣብ ካሊእ ዓለም እዩ ኣብዚ ግን ኣነ ከም ስደተኛ ኮይነ እየ ዝነብር ዓለም ገዛ ክረእያ ኣብዚ ክነብር ተለኹ ንስጋይ ቀቲለ ነብሰይ ከድሕኔ ዝነብር ዘለኹ ምዝብል ኣተሓሳስባ እሞ ነዚ ኣተሓሳስባ እዚ ተኸቲሎም ዝመፁ ክርስቲያን ዝበሃሉ ናይ ክርስቶስ ኣካይዳ ዝኽተሉ ሰባት ተኮይኖም ኩሉ ግደፍ ንዓይ ተኸተል እዩ ኩሉ ክትገድፈ ይከኣልካን ግደፎሞ ኩሉ ህዝቢ ክሓቶ ዝኽእል ሕቶ ንባዕሉ እውን ኣነ ፂርካ ናይ ምጉላህን ናይ ምስራፅን ስራሕ እዩ ተዋሂቡካ ዘሎ ማለት እዩ ስለዚ ኣብዚ ጉዳይ እዚ እንታይ እዩ ዝረኣየኒ ቀሊል ብዝኾነ መንገዲ ሕቶ ባሕሪ ሕቶ መለኮት ወይ ከዓ መለኮታዊ ግርማ ናይ ምልባስ ከይዲ ከምዚ ዓይነት ክግበር ይከኣል እዩ ወግዕታት ይመፁ እዮም እዚኣቶም ብዙሕ ዘደንፆ ይኮን ናብቲ ናይ ዝሓለፈ ናይ 3 ዓመት ውግእ ናይ ትግራይ እውን ከምኡ ይረኣየንሉ ኣምላኽ ንሰሜን ገጽ ክኸይድ የብለንሉ ይብል እግዚኣብሔር ሙሉእ ህዝቢ ትግራይ ከጥፍእ ናብ ሰሜን ገጽ ክኸይድ እግዚኣብሔር ባሕር ኮ የብልኩም እናንቶም ንስኻትኩም ኢሉ ባሕር ንኽህብ ንዓቶም ሎሚ ሎሚ ሓዲስ ኪዳን መቸስ ንኣምን ከም ክርስቲያን ሕጂ ኣነ ሓዲስ ኪዳን ዝኣምን ስለዚ ኣብዚ ሰዓት እዚ ባሕር ወዲ ባሕር ገለ ዝበሃል ኣምላኽ ይጨንቆ ኣይኮነን ንሕና ሰባት ዝፈጠርና እዩ ብኻሊእ በኋላ ፕሩፍ ዘይግበር ተናጊሩን እዩ ብውሽጢ ኢለ ኣነ ካልኦ ሰባት ተሓቲቶምኒ ካበይ ምፂኻዮ እንተኢሎምኒ እውን መልሲ ስለ ዘይረኽበሉ መልሲ ንኽረኽበሉ ዘዋደድክዎ እዩ ንምባል ይኽእል እየ ኣዋን ተዝፍጠር ቁፅሪ ሓደ ተረባሕቲ ንኾን ንሕና ከም ተጋርና ኢና ተዝፍጠር ሃም ስርዓት ጠንካራ ስርዓት ክነሃንፅ ንኽእል ንሕና ኢና ምክንያቱም ምስ ዓፋር ልሕሽ ይርክብ ምስ ኤርትራ ልሕሽ ይርክብ ምስ ሱዳን ልሕሽ ይርክብ ምስ ኣምሓራ ልሕሽ ይርክብ ኣብ ጎረባብትና እውን ሰላማዊ ዝኾነ መንገዲ ኣምሓራ ሕዚ ናይ ትግራይ መሬት ሕቶ የብሉ ዓፋር ናይ ትግራይ መሬት ሕቶ የብሉ ኤርትራ ናይ ትግራይ መሬት ሕቶ የብሉ ብሓደ ክንዓቢ ንኽእል ኢና ምናልባት ልቢ ንሕገብሮ መራሕትና ቅልጡፍ ክሉትና ጭንጎ ገለ ዝበሃሉ ኦፊሻል ትገብሩ ናብ ተግባር ምእታይ የዋፅእ ድብል ሓሳብ ነኒ ማለት ፅቡቅ ሓሳብ እዩ ከም ሓሳብ ስኢለ ንኽሰምዖ ምክንያቱ ሓሳቡ ስለ ዝሃበ ፅቡቅ ሓሳብ እዩ ክብለሉ ተሓሳቡ ስለ ዝሃበ ጥራሕ እንታይ ግን ናይ ዝሓውና ሕቶ ኣምሓሩ ናይ ትግራይ መሬት ሕቶ የብሎምን ዓፋር ናይ ትግራይ መሬት ሕቶ የብሉን ኤርትራ ናይ ትግራይ መሬት ሕቶ የብሉን መን ዳኣ ክሓትት ዝኽእል ካብዞም 3 ኣካላት እዚኣቶም ወፃእ ሱዳን እውን ሕቶ የብሉን እዞም 4 እዚኦም ሕቶታት ዘይብሎም ድሕር ኮይኖም መን ስለ ዝሓተተ ከ ንስኻ ሕጂ ትፃመድን ትዋጋእ ንሶም ደይኮኑን ሓቲቶም ሒዞሞ ዘሎ ኣነ ሓደ ግዜ ትክክል እዩ ክነውግዕ ከለና ከምዚ ዓይነት ምክንያቱ ፀኒሕና ክንምለሶ ኢና ዝበሃል ግን እንታይ ዝበሃል ኣበሃል ኣሎ ከም እንታይ ዝበሃል እንዳጎየኻ ዝዓጠቕካዮስ እንዳጎየኻ ይፍታሕ ዝበሃል ኣበሃል ኣሎ ብቋንቋ ትግርኛ ሸብ ዘበልካዮ ሸብ ኢሉ ዝፍታሕ ባዕሉ ኣፀቢቕካ እንድሕር ኣሲርካዮ እዩ ኣፀቢቑ ዝእሰር ሕጂ እውን ንስሓት ኢና ዘለና ተደጋጋሚ ቶም ዝሓቱ ሕቶ ኣካላት እዚኣቶም 4 እዮም እምበኣር ሓቂ ክንዛረብ እንተኮይኑ እዚኦም 4 እዮም ዝሓቱ እንተ ሓቲቶም እውን ግን ንምንታይ ሓቲቶም ኣይንብልን እዩ ክንብል ኣይኮነን ዝግባአና ንምንታይ ተሓቱ ብስሩ ክሕተት ዘይግባእ መለኮታዊ ዝኾነ ውሳነ ዝዓረፎ እዩ ኢልና ይኮናን ንገብር ተሓቲቶም ከከመልሱ ኢኻ ትመልሰሎም ንኣብነት ዝሓተትዎ ሕቶ ንረብሓ እንድሕር ኮይኑ ሓቢርና ዝረብሓና እንተኮይኑ ተቐበሎ እዞም ጎረባብትና ማለት እዩ ንረብሓ እያ ዘይረብሓና እንተኮይኑ ኣይረብሓና እንትብል ካሊእ ዝረብሓካ መማረፅኻ ተቐርበሎም ኦልተርናቲቭ ብኡ እንተ ተስማዕሚዖም ባርጌን ትገብር እንታይ ክንበኩም እንታይ ክንወስድ ኣብ ዝበሃል እምበራ ይሓቱን እዮም ዚኮ መለኮታዊ ዝኾነ መስመር ኣለዎ ይበሃል ንሕና ንሳቶም ኣብ ዝሓየሉሉ እዋን ዝሕዝዎ መሬት ኣሎ ኦብቪየስሊ ከምዚ ኔሽናት ዝዓብያ ንሕና ኣብ ዝሓየልናዮ ከዓ ንምልሶ ንጠቕልሎ ማለት እዩ ዓድታት ሪድሮ ይግበራ ማፕ ይፍጠር ሓዱሽ ዘይተሰርሐ በቃ ዘይተራእየ ገለ ይፍጠር ማለት እዩ ኢቭን ዓዲ ነራ እውን ክትጠፍእ ትኽእል እያ ኣብቲ ሕጂ ነውግዖ ዘለና ብፍላይ ናትና ኣዝዩ 3 ፀገም ኣለዎ ኣብ ትግራይ ማለት ተፈጢሩ ዘሎ ሓደ ገይና ዝኾነ ተሓሳስባ ኣሎ ተተሓሳስባ ንሱ እንታይ መሲልኩም
ሳይድ መሓዝ ማለት እዩ ሳይድ ዝሓዘ ግን ነታ ትግራይ እውን ኢቭን ካርታ ካብ ማእኸል ዝኾነ ኮሄሲቭ ዝኾነ ፎርስ የለን ማለት ሲ ኣጠንኪሩ ዝሓዞ የለን ታይድ ኣይ ዘሎ ኣሻዕ ኣሎ ኣክሱም ዓድዋ ሽረ ዝብል ሲሉ ንታሕት ገጹ በዚ ከዓ ዓዲግራት ራያ መቐለ ገለ ከምታት ዝሓዘ ከዓ ኣሎ በቲ ከዓ ኢሮብ ዛላንበሳ ከምታት ዝበሃሉ ከዓ ኣሎ ሕጂ እዞም ሰለስተ ሓይልታት እዚኣቶም ንዓፋር ገጾም ንገለገጾም ዝኸደ ሓይልታት እሲ ኣብቲ ማእኸል ሒዝዎም ዘሎ ሴንትራል ፎርስ ቱ ግራቪቲ ናታቶም ናይ ረብሓ ስሕበት እንታይ እዩ እንድሕር ዳ ኢልና ብስሩ እንተፋጣጥራት ሕጂ ዘሎ ስኢልካት ደገፍክዎ ቦልክዎ ዝብል እውን ኣካይዱ ስሕተት ከም ምዃኑ ነቲ ዓድናስ ግደፎ መነተን ካልኦት ዓድታት ምስ ጎረቤትና ከም መሓዙ ነተን ዝብለን ዘሎ ዓድታት መቃቂሉ ዝህብ እዩ ንኣብነት ትዝብሎ ዘሎ ማለት ዝሓውና ከም ሓሳብ ትክክለኛ ሓሳብ እዩ ዝበልክዎ ማለት ከም ሓሳብ ጽቡቕ እዩ ዝበልክዎ እምበር ከም ትክክለዩ ንኽብል ኣይደፈርኩሉን ማለት እዩ ተስፋኦም መሓሪ ሎሚ ነይሩ መፅዩ ሻዕብይ ዓደ መጀመርያ ናስመራ ናብ ሳሕል ቀይርዋ ሕጂ ድማ ንመቐለ ናብ ሚዕጢር ጉድ እዩ ማለት በቃ ድሌቱ ዓዲ ገይርዋ ኣሎ ማለት እዩ ወኒንዋ ኣሎ እዩ ዝብል እዚ ክሳብ ክንደየናይ ዝኣክል ሓቂ እዩ ዝብል ብዙሓት ሰባት ሓሶት ኣተወን እዩ ኢሎም ይዛረቡ እዮም ኢንክሉዲንግ ጀነራል ምግበይ ሃይለ ማለት እዩ እቲ ንሪኦ ዘለና ካይዳ እንተኮይኑ ካበይ ዳ ኣምፅኦም ማለት ዘይኣመልኪ ታይድ ብሽሞይ ፀዊዕ ክናሃኒ ዘይትብልኒ ኢሉ ዘይኣመሎም ዳ ካብ ምንታይ ኣመምፅኦም ሕወሓት እንተይልና ምክንያቱ እቲ ሎጂካል ኣናሊሲስ ናይ ሎማዓንቲ ሓሳብና ሕሹኽ የላቶም ከምዚ ተመና ኣዳምን ሔዋን ናብ ገነት እንተለዎም ምፅ ኢሉ ከምዚ ትገብሩ ገለ ዝበሎም ከምኡ ገይርዎም ተዘይኮይኑ ሲ ካብ ምንታይ መምፅኦም ሓድሽ ሓሳብ እዩ ስለዚ ኣብዚ ጉዳይ እዚ ናይ ባዕልትና ሞገትኩም እዩ ኣብ ዘመነ ህግደፍ እዩ ዝብለና ሕጂ ኣብዚ እውን ኣብ ትግራይ ጥራሕ ኣይኮነን እቲ ኣሊያንስስ ሪድሮ ተገይሩ ዘሎ ብወገን ኤርትራውን ከምኡ እዩ ተሓሳብ ንኣብነት በዓል ማዕበል ቅድም ክብሉ ህግደፋውያን ኢና ንሕና ህግደፍ ፈንጣሒትናን ፈጣሪትናን እያ ኢሎም ዝኣምኑ ዝነበሩ ሓይልታት እዮም ሕጂ ከዓ ኣይ ብስንና ክንነክስ ጀሚርና ኢና ብዓይንና ርኢና ብኣፍና ክንዛረብ እውን ናይ ባዕልትና መልእኽቲ ክነመሓላልፍ ክኢልና ኢና ተኾነ ግን ኣብ መንጎ ብርጌድ ንሓመዱ ዶ ክንከውን ተኾናስ ይፀርፉና ዶ ይኾኑ ዝብል ሸም ሒዝዎም ኣብ ማእኸል ዝሰረፉ በዓል ሜሮን ወዘተ እውን ኣለዉ እዮም ኣለዉ ሓደ ሰባት ማለት እዩ ኣይ ንቅድሚት ኣይ ንድሕሪት ኣብ ማእኸል ስኢሎም ቨርቲካል ላይን ዘይኮነስ እዚ እንታይ ይበሃል ስትሬት ላይን ዝበሃል መሸሎ ማእኸል ገይሩ ዝሓልፍ ጀስት ከምኡ ማለት እዩ እሺ ኣብ ዘመነ ህግደፍ ዛልዮም ዓብዮም ኣብ ዘመነ ህግደፍ ሬሳ ንኤርትራ ሕማቅ ታሪክ ንኤርትራ ንኸይኣቱ ተኸልኪሉ ኣብ ዘመነ ህግደፍ ምስኡ ዝመፁ ብፆቱ በሊዕዎም ኣብ ዘመነ ህግደፍ ህዝቢ ኤርትራ ብከብዱን ብኣተሓሳስቡን ካብ ዓለም ክንፀልን ተገይሩ ኣብ ዘመነ ህግደፍ ሕሱም ጥሜት ቆልዓ ይካረ ነይሩ ክበሃል ቆልዓ ንክልመንሲ ቆልዓ ኣብ ዘመነ ህግደፍ ተኣሲሩ እምበር ተፈቲሑ ዘይትሪእሉ እንተ ተፈቲሑ ከዓ ድሕሪ ቁር መዓልቲ ይመውት ማለት እዩ ኣብ ዘመነ ህግደፍ ሃብታም ዝበሃል ዝጠፋሉ ምሁር ዝጠፋሉ ልቢ ዝገበረ ዝጠፋሉ ማይን ሊችን በቃ ሕሩም ዝኾነሉ ማለት ሕማቅ ታሪክ እዚ ኣብ ዘመነ ህግደፍ ሰብ ደም ከፊሉ ማይ ልስእነሉ ማለት እዩ ኣብ ዘመነ ህግደፍ ንኣፍሪካውያንስ ብ100 ዓመት ቀዲምያም ዝነበርናስ ብ100 ዓመት ንድሕሪት መሊስና ፅቡቅ እዚ ማለት ከም ዘለዎ ዘቕመጦ ሓሳብ እዩ ተቃውሞ እንተልይኩም ጥራሕ ኢኹም ኢድኩም ተውፅኢሉ ተቃውሞ እንተልይኩም ኢድኩም ኣውፂኹም ክፅሕፉ ትኽእሉ ኢኹም እቲ ሓሳብ ግን ከም ዘለዎ ኮፍ ዘበሎ ሓሳብ እዩ ከባቢ ሻምበቆ ዝነብሩ ህዝብታት እዮም እዚኣቶም ሓደ ዓብይ ኣቦ ኣብ ማእኸል ኮይኖም ስድሮኦም እውን ብዙሓት ሰባት እውን ከቢቦሞም ኣንቱም ደቀይ ኣብ ጥሜት ኢና ዘለና ወፊርኩም እተው ረኸቦ ይተስኣኑ ዝረገጽኩሞ ለምለም ዝተዛረብኩሞ ቀለም ይኹን ንሕና ግን ንጠሚ ኢና ዘለና ኣብ ጥሜት ኢና ዘለና ዝብል ምሕፅንታ ዘቕረቡ ወላዲ እዮም ናይዞም ወላዲ ምሕፅንታ እስከ ንስማዓዮ ምሕፅንቶኦም ሓሳቦም ተወግዖም ማለት እዩ ናይዚኦም ሰሚዕና ከዓ ክንመለስ ኢና ሻምበቆ እዞም ደቀይ ከመይ ኣለኹም ደሓን ኣለኹም ደለናዮ ሃላወት ደቅኹም ግን ኣንሕና ናይ ባሕቂ ፀሚና ዓሪቕና ፀሚና ከፊልና ይደለሞ ርዱና
كاباهم تذكرين خطالي تسبيشنا خطالي ما يتم تكشان قدرنا كذا عيقول لي نعهم سبلنا لهم تكي وفيكم سو هذونا أول نحن نقولنا هذونا أنا زبط جرايز حراي حجب زي زولو أتي بحدش منفس زجمرة ويك كم بحدش منفس من أسي ناب استفار ليو بوتاتات نخرو زجبرة بفلاي تما منجو متأممان برجيد نحمدون أب متأممان حزب تجراين زنبرة استسابر متأممان استفترلو بخما إجو نحنا كندقفهم كلنا سلمنتاي نساتهم زي يدقفونا نتزنبر حوراو تسألائي استراتيجيكاوي تسألائينا إلهم إلنا نأمنو ناي شعبية دقفت خوينهم ترخيبهم زلوسي نحنا قل تمالو كون عومينا ندقف نيرنا امنة سي أبلع الهزب سيئنا زبولو من أسي يفطر الله حق إلو كاباتهم حدا زيئنا أبنت الله يوم بعلتو باك قلنا تزارب زقنا يوم مسكي ثم أنا أسي زولو وقع سكن سمعيو العالم من أسي كري دلني تبلنا يتسوى محار زربا على رقاقمو زقوتنا زلو من أسيات بزي حمالو لنكنا وكم زربا على دقفاء تسبق زربا سأرى إرتراوز الله على الرواي كلها حلال يخوين كاليدي ودبن هزبن فلاليكم رأيو تبل زربا ومالا ودبن هزبن فلينا سلزرعنا ستيل أبقون هزب تقرأينا حونا إلنا أمن من أسياتنا جنك بتودبت تمريحو أنصار زمن السي أنصار يكلا على زريع السب أي محراني واي مخبر فوت نحواتيكم أنا يقرفكم أنصار صلاة أي سرعة سلزوكم بوحات قبرو زلا شبر بد مشعبيان كوشم شمس للزبلت أنصار يكتلا على أنصار تي تمال أبقون خاز نبر مسكين ولدو أبسدت تدريبي نمسلو زك على زلو كتلا على صيلة كريه كاني سلازي تمور ساعتنا يتقرنيا تزاربتها كمزي كتكم لا يتفوتوا نتاجيزه إن شاء الله خمس دليت فقريت مسلو مور اللي سبكم مالتي إرتراوي حراي حجي هو سمعت زلو تقالا ساي أيدمعن زبل ناتي بها لايو مبزحات جزية سمعتها وتقالا ساي إلى زقلصو عليو من سينت حويو من سينت سمعتيو من سينت كل نايم محاز دليتيو من سينت مالت كابنا بنيلكا أب حبرة سبكا قبلتا نايم رأي دليتيو من سينت بتات فتوان قال نستيتي زمعرق خوين كان أب كبز بله ها أكتر خوين كا ناي استفر على نجارات مالته في محبر سبون سمك هتصوع نايمد لاي زمانيو أنت خونا حدا جزية سمعت كحوس أنت الله نمرحنت أي بكعن مرحنت بتفطر أزودلية أيو حسابات نايم استنتان يمان أنت أجا من نايم اسمع نايم رجعت مالتي بتطلع له تعجستي وصلنا في الزخونة أما ودأتون نسات فتحهم تخيل طرح نجزينا فتحها فتحهم زي كأركان نجارات كا نجزينا نجرف كان أي مخاد زي مالتون patience مالتيو ويكا تعجستيو زوم قديات زي أمتليهم خايم حدا أفتمر حنتون quality زخونة نايل درشيب بعد كله كازغل مالتي ليس فير زخونة تحسس باون نجلا تزيك قتلكم تزيك فأخوكم سرقهم من عقاوت وجلا زبهالون على يكون اللي زعمن زحوي كم حدا حساب انتايو كم زيك نقبركم هنا زبلوا انتم وصيامك انتاي نقبرهم زبلي مالت قطر انا كتأمت سامبل كتوسد كابزي ستاتستيكس كتسرح قالوا على يبلكان كم حدا من اسيحاو اتزقبر كايو كتعسكا اي يبلون زتعس نجر سلازي قبركا اتني بز حجي تقبروا نجرون كفرحك يبلون تقالات هاي سلازخوانكا زوم كلتي ام حسابات زياتهم دحرد اسامامي خايوم ناوردنا ندايونا كنرخبينا الكم ساعتهم تأمامينكا نصوم نداوردو نحنا ندايونا كنرخبينا ناي قدن كتبلالكا مالتي كم زين تزيلكا تصاورنت كام منتايو تقالا ساي مالتكو كابت حدا ناي قالسي نجر سراغل كاب زبال نجر persistence ويكا تعجست زلو تصاورنت نويح غعزو حبيركا ناي مغعز كيد سلا زخونا مالتي ازي تزي غيركا مالت نساتهم سلا زبلوخا نافناتاتهم حساب تمليسكا اتيخا قال نساز صراحة خير نجار له زلاق زخون حونت دليئية تزنبر حونت كم زلون قصل دليئية grassroots زبهالو ناي سلام من قدتات قال دليئية هم جيرخت بالنتلخة قال سبات كامسئلهم نعخا سمعيتها وخ قبروخان تريجر من انتان قبروخان مالتي حماق كزاربوخا زتناخف قال له حق له شعو حماق كزاربوخا مخانم نحرد أفليتك
ፀገም የብሉን ክትብለለካ ወይ ከዓ ክትስሕቀለካ እዚ ብሉፅነት እዩ ኢለ ዝኣምን ከም ናይ መንእሰይ ኳሊቲ ሓሳብካ ብልዓሊ ይኹን ባህል ዋላ ትግራዋይ ባህልስ ኣብ ዲያስፖራ ኮይኑስ ንህዝቢ ትግራይ ሲ ዝኸውንን ዘይከውን ዘወፃፅዑ ክነብሩ ዓዱ ከድሕን ዘይከኣለ ከምቲ ኮይኑ ዓድኻ ዘይድሕን እታ ኮይኑ ዓዱ ፍትሒ ዘይምፅእ ሕጂ ኩሉ ግዜ እንታይ ኢና ኢልና ካብ ቀደም እውን ንሕና መትከልና ዝነበረ ነቲ ምስኡ ዘሎ ሓው ንዓይ ንወዲ ኣስመራ ንወዲ ዓዲ ኳላ ንወዲ ሰንዓፈ ንወዲ ደቀ መሓረት ሰገነይቲ መንደፈራ ድዋርዋ ሕንብርቲ ካርኔሽን ዘይፍቀረስ ንዓድዋ ንሽረ ንመቐለ ፍቂሩ ኣቤት عجب زربا أفقيرو بفقرسي بقى حقيقي له بقى دقبرو طفيقو واي نمنتاي ناي بحق 5 عينة فقر اللودي روميو خونا لنا دلي ها روميو زانتا روميو جليت كده جمال أب سمانا 4 حراي بمسارته اتمنئسي أفقيرو ويكا أنا حاول نهلخو نسوجن حاون زي كون ويكا أدي أجريفاس حتى نأتنافق غيرو ويو تزربا مالت إذا هزبي إذا ما نسي زي ود بيجي لك عن مفلات قاد لاي مثلا حق إله ثمان نسي تخمس زي بزلوا من أساسي أنت وايو إرتراويو أنت خوين أنت وايو أبي إرترا تبال عدي تولد زعبيو إرترا نبع على أبي الله أما بمراق أفريقيا أتركب لا بالك هات كيدي خاد دحريو سؤالا كم هاجر وكم نيشن تمالت تبيلا حرق ورح خوين استرخبت عيكونت قالس نيروا مكفال حسابات كم تحجي زولو نيروا متعررايات نيروا تزولكم سمع كيدانات متحدداسن مقيار نيروا جهاز زبال نيروا حقدف زبال نيروا مرحت زباو غنبردو وزت زبالو نيروما برجن حمد زبال الله قال زبال الله ازيهم كلهم صباحنابتي دحر صباحنابتي قال ان تقايرو زفطروا عدن زقصلوانيه كتقصل كلا جن حدا حقي فاندامنتال زخون حق جن نسحت مالتي نسحت سبات تبعدهم كسرحو زي كالو امو حو حزبنا ايدهم زحسبو حساب انتلوهم كوينو كريو زدليو حررتان بهاجن لمعاتن قلنتليو نتقراي كومزين تتقورو كوانا خطو دحنيقهم مبادهم متنقق تنبر مخرن معدان طرحونا يكون وا تتنقق لك انا سامعسي نمنتاي تمخرني يبلن عشا مخري يصلي بالمصحف قدس مصحف مساده مالتي عشا كونكون الى ندحر حسب كوينه كم بعدي مالتي اي كونكون ايبل زحسب انت خوينكم الى كن ندحر عشا تزي كوينه مخري لبامات كسمع يبلين كن كبل يبلين ازي خا صبقو مخري ام زمخرنا زلو ويلي اذا امن انا ونكم تمخيره ويك اتتزاري بريتوسي كم زي تقور لكم تيلس اي تفلطون مالتي يكون احاون اذا اتوسب كحاو كمي كم تزلل كسابت نغرو هو العي تايدا مايتو ويك اتقربلو زخونه نجر كات نغرو ماي كوز بحال نجر نحاوز طف اكل اللي يخطب له تخليها بزعما ماي سمع زي يفلط انت خوينو ازي دما نتحاو تغادلو زي يكون كازلخاس كاب تحوي ويك حمر تقريب قالو كاب تحوي زدحنا لمنجد تنغرو نمنتاي كلين إلك سلازا أمنكاي أبانا أمن زيبولهم تزخون نيروزم سبات كم زي عينة مخرن معداني مهابون زبل رئيتون قمتنا لين بيلو مسفن حبوسني إسياس قوتلو دلي ايشي قوتلو بقى حقابوسا كيدو أوروب كمزي مديتاي كمزي انتها السواء آتي مسنبسو لو قوتلو لأن زي يسرحنا نيلو قوتلو أبت مسحف زلي زي الله كازلو قوتلو دلي شو انتاي تذكرن إسياس تقوتي ليد باسورد تايك هوني تقطبا تايك هوني دبلوماسي من كسرها ما سكت قراص يا مالتي تا باسورد نايتا شعبيات بهالودبسي اي هابو من نسو يعني را نغبا يميرو غود سلازي نعاي زي قتلو امبر سواء حيزنير نقتل سواء زبهالسي مديتيشن حيزنير يبلن سواء حيزنير يبلن نقتلسي نغنسا كوي سواء زد حزات انت حتى شو حتى معلت لمن قطفوا لني سواء حيزنير لاو إلنا كتبت يجزامن الحل يجمع أراري أو ذلحنا أو هاي وصل ذلحنا وعشي يجمع نقعد تقبلوا أراري لما أخذ يوم صوبنا كبده تنا زيرو ايش ناب أبي أحمد صبغيو تحسب جنرال قعيسي كابتن صبغات تحيرنت حزبي زروح ربح زروح سبات يم نيرم جن تقام خمسي هاو غيرم تأثيرهم ون دحراون
ከይዶም ተኸራሪዮም ሲ ናብ ማእከላይ መንግስቲ ካብ ዝኸዱ ሓይልታት ሓደ እዩ ዝብለና ዘሎ ዝሓውና ማለት እዩ ወይ ከዓ ጀነራል ብጣዕሚ እዩ ዝሕዝን ባይዘወ ኣነ እውን ይሰምዕ ብዛዕባ ሰብኣይ ኩሉ ግዜ ሰምዕና ኢና ፅቡቕ ሰብ ምዃኑ ዝኸደና ዘሎ ሰብ ንኻውዲ እምበር ንዓዲ ኣይኮነን ክፍለጥ ዘለዎ ማለት እዩ ዕላማ ሃልይዎ ፍሉይ ኣጀንዳ ወይም ፍሉይ ፕሮግራም ውፅኢስ ንህዝቢ ትግራይ ዝጠቀመለኒ ኢሉ እሞ ተኸሊኡስ ኣብኡ ኮይና ከመይ ገይሩ ዘይኸውን የለን ሓራይ ፅቡቕ ፍሉይ ኣጀንዳ ዝበሃል እውን ኣቦና የለን ፍሉይ ኣጀንዳ እውን እንተኾነ ንባዕሉ ጠቒሙ ንህዝቢ ትግራይ ዝጠቅም ይኸውን ዝኽእል እምበር ንባዕሉ ጎዲኡ ንህዝቢ ክጠቅም እየ ኢሉ ፍሉይ ኣጀንዳ ዘውፅእ ኣብ መሪሕነት ይኹን ኣብ ዓለም የለን እዚ ናይ መላእኽትን ናይ ኣምላኽን ኣተሓሳስባ ኢና ንብሎ በጃ ምዃን ማለት እዩ እቲ በጃ ምዃን ከዓ ንባዕልኻ ጠቒምካ ጥራሕ ዘይኮነስ ካልኦት ምስ ተጠቐሙ እውን ካልኦት ብዝጠቅም መልክዑ ሰሪሐስ ኣነ እውን ክጥቀም እየ ዝብል እምበር ዋላ ሓንቲ ጥቕሚ ዘይብለይ ኣነ ክመውት እየ ጥራሕ ዝብል ስኡ ንዘይኮነ ንፋሉል ደም ከልቢ ዝበሃል እምበር ጥዑይ ሞት እውን ኣይበሃልን ጥዑይ መስዋዕት እውን ኣይበሃልን ሕጂ ንኸብዱ ድዩ ኩላን ንኸብዳ እያ ኩላን እንፅሓላ በለ ይበሃል ምን እዩ ዓድና ሰብኣይ ኩሉ ንንፅሓሉ እተፈላለይ እንታይ እዩ ክንደየናይ ዝኣክል ሰባት ይጥቀሙ ኣብቲ ዘረባ እዚ ኣብቲ ሓሳብ እዚ ዝብል 100 ሚልዮን እንተኢልናሲ ቶም 50 በይ ይጥቀሙ ቶም ካልኦት ከም እንታይ ይጥቀሙ እዩ ወይ ቶም 60 በይ ይጥቀሙ እዩ ቶም ዝበዝሑ ሰባት ዝጠቐመ ሓደ ሓሳብ ብስሩ ንባዕሉ ራይት ዲ ሮንግ ዲ ዝበሃል ኣብ ፍልስፍና ብዝጠቐሞ ማለት እቲ ማሕበረሰብ ብዝኣመነሉ ንናብራ ብዝጠቐመ ልክዕን ተፈቲኑ ብናብራ እንተተፈቲኑ ተተፈቲኑ ሞ ኣዋፃኢ እንድሕር ኮይኑስ ብዝጠቐሞ መልክዕ እቲ ሓሳብ ንሱ ጠቃሚ ኮይኑ ብዝተረኸበሉ መልክዕ እዩ ሓቂ እዩ ሓሶት እዩ ዝበሃል ማለት እዩ ኣብሶሉት ትሩዝ ገለ ዝበሃሉ ኣለዉ እምነና ናይ ባዕላቶም ሓሳባት ማለት እዩ ፕራግማቲክ ትሩዝ ወዘተ ዝበሃል ኣሎ ምስ ጥቕሚ ዝተተሓዙ እዮም ማለት እየ ኣቦዋ ንኽረድኦም ኢለ ሕሰት ፃዕዳ ሕሰት ሓንቲ ባንስኢኑ ዓፅምን ቆርበትን ተፈላለዩ እናርአኻ ካራባት ጌርካ ወነን ክትብል እንታይ የምፀካ እንታይ ማለት እዩ ፀገም ኣከዳድና ድዩ ዋላ ውሽጣዊ ስማዕ ኣከዳድናኻ ፅቡቕ ተኮይኑ ውሽጥኻ እውን ኣይፅቡቕን ዋ ስማዕ ህዝቢ ደስ ዘይብሎ ነገር እንተኮይኑ ውሽጥኻ እውን ደስ ዘይብለካን ማለት እዩ ሰብ እዚ ወዲ ወረደ ንህዝቢ ትግራይ እዚኣ ትበሃል ሰሪሑ እዩ ኣነ ልኡኽ ናቱ እየ ዝብሎ ብስኩ ልኡኽ ናቱ ናዳናጎየ ናፅንሐ ደምና ምስ ወዳእና ክንመውጥ ክንቀብር ኢና ጅግና ህዝቢ ይብልዎ ልሞት ተሰላፊ ሰላም ለይምልከቶ ወንበር ለሃወ ለይምልስ ሕቶ ደቆ ፊ በይኑ ልቃረየ ትሊኽ ትብል ትንፋስ ሞት ላትፀበየ እዚ ጅግና ህዝቢ መጠበሪት ቃል ደም ትጎስዕ ደቅኻ ወሲዱ ሰላምካ ለረስዕ እዩ መራሒኻ ህዝቢ ሕማምካ ፍለጥ ቁስልኻ ኣሕዊ ኣብ ውሽጥኻ እዩ ዘሎ ንደገ ይተእዊ ብቁርዲት ቆሲሉ ብቆማጤን ማሲኑ ድዲት ከለፈውሱ ከይወፅእ ካብ ጭንቂ ኣብ ጉያ መዓሉ ከጥፈ ንቁንጪ ህወ ኣብ ሞት ልጀገነ ለይነብር ኣብ መንባር ኣብ ጦርነት ጥራይ ኮይኑ ናትና ምሕባር ኣብየት ግጥሚ ኣብየት ቃላት እምበርክ ቶም ቃላት እምበርክ ነግሉ ጀሚሮም ተኽተኽ ኢሎም እምበር በስ ኢሎም ብጣዕሚ ብርትዐ ዘለዎ ግጥሚ እዩ ባይዘወይ ፅቡቕ ሓሳባት እያ ኣቕሪባ እዚ ምሕባር ናትናሲ እቲ ፌም ዝብልዎ ማለት እዩ ፌም እዮም ዝብልዎ እቲ መልእኽቲ ማለት እዩ እቲ ጭብጢ እቲ ቴማ ንብሎ ብቋንቋ ትግርኛ ናይቲ ግጥሚ ሓደ እዩ ናትና ምሕባር ኣብ ፀገም እዩ እምበር ኣብ ሰናይ ግዜ ኣብ ፅቡቕ እዋን ኣብ ረሃዋ ኣብ ሰላም ኣይኮነን ምሕባርና ኣብ ክፉእ ግዜ እዩ ብድሕሪኡ ግን ንባታተን ካልኣይ ከዓ ጎበዛት ጀጋኑ ዝብሉና ሲ ንውግእ ንኩናትን እዩ እምበር ካብኡ ንላዕሊ ዝኸይድ ኣይኮነን ዝብል ሕቶ ዘለዎ ሓሳብ እዩ ከመይ ርኢኹም ናይ ሎማዓንቲ ሓሳብኩም ድሕር ዳ ፅቡቕ ኮይኑ ሓሳበይ ኣብ ኮሜንት ቦታ ኣፍልጡን ኢኹም ክብሎ ዘለኒ ዝገደፍክዎ ከዓ ብኣፍኩም ይተኣረም ኣርምዋት ኢኹም ማለት ለዋም ቅነ ኾነልኩም እየ ዝምነ ቻው دحنا غنيوتها good light دحنا حضرت حواتي ما نستوي